ሚኒስትር ዜና መደበር ቴሌቪዥን አልጀዚራ አንጻር ኤርትራ እተካይዶን ዘላ ዘየቋርጽ ናይ ሓሶትን ጸለመን ዘመተታት ዘቃልዕ ጋዜጣዊ መግለጺ ለመውፅእ የሎም ምሉእ ትሕዝቶ ይስዕብ ኣብ ዶሓ ዝመደበራ ቴሌቪዥን አልጀዚራ ናይ ቋንቋታት እንግሊዝን ዓረበኛን ቻነላት ኣብዚ ሰሙን እዚ ዘንቀደ ናይ ሓሶት ወረ ብዛዕባ ኤርትራ ከጋውሓ ቐንየን እዘን ቻነላት ከም ዝበለ ዝደጋገም ሕሱር ዘመተን ውንጀላን ኣንጻር ኤርትራ ከካይዳ እዚ ናይ ፈለማ ኣይኮነን ኣብዚ ናይ ሰሙን ዝፈነወ መደበር አልጀዚራ ኤርትራ ኣብቲ ኣብ ዓሰብ ዝተደኮነ ወተሃድራዊ መደበር ሕብራት ኢማራት ዓረብ የመናውያን እሱራት ዳጒና ኣላ ክትብል ወንጀላ እንተኾነ ግን ነዚ ክስ እዚ ዘረጋግጽ ዘቕረበቶ መርትዖ ወላሓደ የለን እቲ ነቲ ወረ ዘሰነየትሉ ስእልታትን ምስልታትን ድማ ኣብ የመን ናይ ዝርከብ መዳጎንን መደበራትን እሱራትን እዩ እዚ ኸዓ ኮነ ኢሉ ዝተገብረ ቁሉዑን ነውራምን ሸፈጥ እዩ ነዚ ውንጀላኣ ንምርጓድ አልጀዚራ ማት ብራይደንን ኣንድርያስ ክሬግ ዝተባህለ ዝተዓስበ ምሁር ካብ ኪንግስ ኮሌጅን ኣዘራሪባ ከም ዝከር ማት ብራይደን ድሕርቲ ኣብ ልዕሊ ኤርትራ ዝተስገደደ ዘይሓላፍነታዊ እገዳ ብውድብ ሕብራት ሃገራት ናይ ዝተመዘዘ ናይ ኤርትራን ሶማልያን ሞኒተሪንግ ጉጅለ ቀዳማይ ኣቦመንበሪ ነይሩ እንተኾነ ግን ብገለ ሃገራት ዝተዓስበ ኮይኑ ስለ ዝጸንሐ ካብቲ ውድብ ተባሪሩ እዩ ሚስተር ኣንድርያስ ክሬግ ድማ ምናልባት ነቲ አልጀዚራ ኣንጻርተን ኣብ ወሽመጥ ዓረብን ካልእ ከባቢታትን ዝርከባ ምሁራዊ ሽፋን ንምሃብ ዝተቖጽረ ካብ መስኮት ናይታ መደበር ዘይርሕቕ ዓሚል እዩ መደበር አልጀዚራ ብዘይካዚ ኤርትራ ሕቡራት ኢማራት ዓረብ ኣብ ወደብ ዓሰብ ወተሃድራዊ ማዓስከር ክትድኩን ናይ 30 ዓመታት ውዕል ክራይ ከቲማ ኣላ ክትብል እውን ወንጂላ እዚ እውን ካልእ ውፁእ ሓሶት እዩ ሕቡራት ኢማራት ዓረብ ምስቲ ኣብ መቓን ናይቲ ኣብ የመን ዝካየድ ዘሎ ኩናት ኣንጻር ግብረ ሽበራት ዝቐንዐ ንውሱን ስርሒታት ዘገልግል ግዜያዊ መደበር እዩ ኣብ ዓሰብ ዘለዋ ዕድመ ናይዚ ግዜያዊ መሳለጥያ ድማ ኣብ ግዜ ናይቲ ዝካየድ ዘሎ ዞባዊ ስርሒታት ዝተመርኮሰ እዩ አልጀዚራን ብድሕሪ መጋረጃ ናይዚ ዘንቀደ ናይ ጸለመት ዘመተ ኣንጻር ኤርትራ ተሰሊፈን ዘለዋ ገለ ሃገራትን በቲ ኣብ ዞባና ዝረአ ዘሎ እወታዊ ምዕበለታት ሰላምን ዕርቅን ዝተሰናበዳ የን ናይ ሓሶት ዘመተአን ኣንጻር ኤርትራ ድማ ነቲ ሓዲርዎን ዘሎ ስጋኣት ዘጉልሕ ጥራ እዩ ሚኒስትሪ ዜና ኣስመራ 20 መጋቢት 2019